ሓደ ሓደ ግዘ እንውለደሉ ቤተሰብ፣ እንውለደሉ ዓዲ ንናይ ህይወትና ቀጻልነት ኣመና ወሳኒ ነገር እዩ። ምኽንያቱ ኸዓ ህይወትና በቶም ነገራት ንሶም ክበላሾ ስለ ዝኽእል እዩ። ጸገማት ካብ ዓቕምና ንላዕሊ እንትኾኑ፣ ንጸገምና ከፋትሑና ዝኽእሉ፣ ከማኽሩና ዝኽእሉ ቤተሰብ እንተዘይሃልዩና፣ እቲ ጸገምና እንዳበኣሰ እዩ ዝኸድ። ሰላም ካብ ብቁልዕነታ እያ ብዙሓት መሰናኽላትን ጸገማትን እናሓለፈት መጽያ። ክሳብ 8 ዓመት ዝመልኣ ምስ ወላዲታ ኮይና እያ ዓብያ። ኣዲኣ በይና እናተጸገመት እያ ዓብያታ። ምስ ኣቦኣ ተረኣእያ ኣይትፈልጥን። ኣዲኣን ኣቦኣን ተመሪዖም ሓዳር ዝገበሩ ብባዕሎም ፈቒዶም ተፋቒሮም ዘይኮነስ፣ ብወለዲ ዝመጸሎም ሓዳር እዩ ነይሩ። ወለዶም ዝተኣታተውዎ ቃል ስለ ዝነበሮም እዮም ንኽልቲኦም ብዘይፍቓዶም ኣመርዖምዎም። ንሱ ኣብቲ ሽዑ ሰዓት ዝፈትዋን ንቐጻሊ ዝሓስባ ጓል ስለ ዝነበረቶ ነቲ መርዓ ኣይተቐበሎን ነይሩ። በዚ ዝተለዓለ እውን ከዓ ኣብ ሓዳሮም ብዙሕ ስምምዕ ኣይነበሮምን። ንሱ ኩሉ ግዜ እዩ ከም ዝፈትሓ ዘፈራርሓ ነይሩ። ድሓር እውን ከምቲ ዝዛረባ ጥንስቲ ገዲፍዋ ኸደ። እቲ ዝኸበደ ናይ ጥንሲ እዋን እውን በይና ኮይና ኣሕለፈቶ። እትወልደሉ ግዜ ኣኺሉ ናብ ሆስፒታል እንትትከይድ እውን ዝረድኣ ሰብ ስኢና ዘንጊዓ ብዙሕ ደም ምስ ፈሰሳ እዩ ሓንቲ ጎረቤት ኣውያት ሰሚዓ ናብ ሆስፒታል ዝወሰደታ። ምስ ወለደት ግን ብዛዕባ ሰብኣያ ዝሰምዐቶ ነገር መሕዘኒ ነገር እዩ ነይሩ። መቸም ኣብ ዝኾነ ይኹን ግዘን ቦታን ሕማቕ ነገር ቀልጢፉ እንድዩ ዝስማዕ። ሰብኣያ እውን ብመኪና እናኸደ ናይ መኪና ሓደጋ በጺሕዎ ከም ዝሞተ ሰምዐት። ድሕሪ እዚ እዩ እምበኣር ንጓላ በይና ተጸጊማ ምዕባይ ዝጀመረት። ሰላም ገና ኣብ ህፃንነት ዕድሚኣ ኣብ ዝባን ኣዲኣ ተሓዚላ እያ ዓብያ። ኣዲኣ ንዓኣ ኣብ ዝባና ሓዚላ ናይ ብዙሓት ሰባት ገጽ እናኸኣለት፣ ናይ ብዙሓት ሃፋትም ሰባት ረስሓት እናሓጸበት፣ ካሊእ ዝበልዖ እንጀራን ጸብሕን እናሰረሐት ብእትረኽበን ውሑዳት ገንዘብ እያ ንሰላም ኣዕብያታ። ሰላም ዕድመ ካብ ዕድመ እናወሰኸት እናዓበየት ምስ ከደት ብዛዕባ ኣቦኣ ክትሓትት ጀመረት። ተረዲእዋ። ናይ ኣቦ ትርጉም፣ ናይ ኣቦ ፍቕሪ እንታይ ምዃኑ ፈሊጣ ዘይኮነስ፣ ሰባት ባባ ባባ እንትብሉ ብምስማዕ ጥራሕ እያ ኣቦይከ እናበለት ትሓትት። ኣብዚ እዋን ሰላም ከም ኢላ ኣብ እትሓተሉ እዋን ነዲኣ ንሓዳር ዝጠየቓ ሓደ ወዲ ነይሩ። መጀመርታ ኣይደለየትን ነይራ። ናይ ጓላ ነገር እንትትርኢ ግና ነቲ ዝሓታ ዝነበረ ወዲ እሺ ኢላ። ብዘይ መርዓ ብዘይ ቀለበት ሓዳር መስረቱ። መጀመርታ ከባቢ ንሰላም እውን ይንከባኸባ፣ ነዲኣ እውን ጽቡቕ ፍቕሪ ይልግሰላ ነይሩ። ድሕሪ ሓደ ዓመት እውን ከዓ ሰላም ሓው ወይ ሓፍቲ ንኽትረክብ ኣዲኣ ጥንሲ ሓዘት። ኣብቲ ገዛ ካሊእ ዝሕግዝ ስለ ዘይነበረ ሰላም ኩሉ ናይ ገዛ ስራሕ እናሰረሐት ንወላዲታ ነተን ዝጠነሰትለን ትሽዓተ ናይ ጥንሲ ወርሒ እዋናት ኣሕለፈታ። ግዘ መውለዲኣ ኣኺሉ ከዓ ወዲ ቆልዓ ብሰላም ተገላገለት። ኣብዚ ግዘ ሰላም ጓል 10 ዓመት እያ ነይራ። ኣዲኣ ምስ ወለደት ከዓ እታ ዝድቅሱላ ዝነበሩ ዓራት ንእሽተን ብምንባራ ሰላም ምንጻፍ ኣንጺፋ ክትድቅስ ግድን ኮነ። እቲ ሰብኣይ ኣዲኣ ሰላም ንኸይትፈርሕ ኢሉ ምስኣ ክድቅስ ጀመረ። ኣካላት ሰላም ድልዱላት እዮም ነይሮም። እንትትረአ እታ ጓል 10 ዓመት ጓል 18 ዓመት እያ ትመስል። በዚ ዝተለዓለ ምስቲ ሰብኣይ ኣዲኣ ኣብ እትድቅሰሉ ሰዓት ንሱ ስምዒቱ ክፈታተኖ ይጅምር። ስምዒቱ ካብ ዝቆጻጸሮ ንላዕሊ ስለ ዝኾኖ ከዓ ቀስ እናበለ ብዘይተረድኣ መንገዲ ክጋሰሳ ይጅምር። ቆልዓ ስለ ዝኾነት ከይተእዊ እናበለ ተጠንቂቑ እዩ ነይሩ። ብተደጋጋሚ ከዓ ከምኡ ዓይነት ተግባር ይፍጽም። ኣዲኣ ሰላም ምስ ሰብኣያ ክትድቅስ እንተላ ኣመና ደስ እዩ ዝብላ ነይሩ። ምኽንያቱ ከዓ ይፋተው ኣለዉ እናበለት ስለ እትሓስብ። እንተ ሰላም ግና ካብ መዓልቲ ናብ መዓልቲ ዝነበራ ጸባይ እናተቐየረ ኸደ። ኣዲኣ ናይ ሕርሳ እዋን ወዲኣ ዋላ ሰብኣያ ምስ ጓለየ ዝሕሸኒ፣ ምስ ጓለየ ዝድቅስ እናበለ ምስ ሰላም ይድቅስ። ዕድመ እናወሰኸት ብዝኸደት ቁጽሪ እናፈራርሐ ድሌቱ ቀጸለ። ሰላም እውን ኣዲኣ ብዛዕባ ዘሕለፈቶ እናሓሰበት ንወላዲታ ብምሕዛን ንኹሉ ዝበጽሓ በደል ኣብ ልባ ዓቒራ ትቕመጥ። ግዘ ብዝሓለፈ ቁጽሪ ዝነበራ ተጻዋትነት ባህሪኣ ተቐይሩ ስቕታ ተብዝሕ ኮነት። ብናይ ጸባያ ምቅይያር ዝተሻቐለት ኣዲኣ ኮፍ ኣቢላ እንትትሓታ፣ እንተ ሰላም ግና ምንም ከም ዘይኮነት ነገረታ። ከምዚ ዓይነት ሕማቕ ህይወት 10ይ ክፍሊ በጽሐት። ኣብዚ ግዘ ግን ዝነበሮም ህይወት እናኸፍአ ኸደ። ነዚ ዝኸፍአ ህይወት ንምምሕያሽ ከኣ ኣዲኣ ስዋ ናይ ምጽማቕ ዓቕሚ ስለ ዝነበራ፣ ኣብ ገዝኣ ስዋ ጸሚቓ ምሻጥ ጀመረት። ሰላም ከኣ ካብ ትምህርቲ ወጻኢ ኣብ ገዝኣ ነቲ ስዋ ብምሻጥ ንወላዲታ ትሕግዛ። ግና ኸኣ ሕማቕ ስራሕ እዩ ነይሩ። ሰላም ብሰንኪ ሰብኣይ ኣዲኣ ወዲ ዝበሃል ፍጡር ከም ዘሎ እያ ጸሊኣቶ። ወዲ ክትርኢ እንከላ ንእኡ እናዘከረት ትጽገም። እቲ ዝሰርሕኦ ኸኣ ወዲ ንወዲኡ መዐወሊ ዒዋላን ሕማቓት ኣወዳትን ብምዃኑ ኣብ ገዝኦም ዝውዕል። በቃ ነቲ ስራሕ ኣይትፈትዎን። ሓደ መዓልቲ እዩ። እቲ መዓልቲ ቀዳም እዩ ነይሩ። በታ መዓልቲ ንሳ ኸኣ ናይ ሰላም ህይወት ለውጢ ዝረኣየትላ እያ ነይራ። እቲ መዓልቲ ቀዳም ብምንባሩ ኣዲኣ ናብ ዕዳጋ ንኽትሽምት፣ ቀዳም ከኣ ዕዳጋ ዝገብረሉ ሰብ ብዙሕ ስለ ዝኾነ ስራሕ እውን እዩ ዝበዝሕ። በዚ ዝተለዓለ ኸኣ ሓሙሽተ መናእሰይ ኣትዮም ኮፍ ኢሎም ክሰትዩ ጀመሩ። እቶም መናእሰይ ዒዋሉ ዝበሃሉ ዓይነት እዮም ነይሮም። ናይ መስተ ልምዲ ከም ዘለዎም ካብ ኣሰታትይኦም ርኢኻ እዮም ዝፍለጡ። እቲ ሰዓት እናኸደ ቀትሪ ኮይኑ፣ ኩሉ ኣብቲ ገዛ ዝነበረ ሰትዩ ናብ ምስሑን ናብ ስርሑን እንትኸይድ፣ እዞም መናእሰይ ግን ኮፍ በሉ። ኣብ ልዕሊ እዚ ሰላም ኣረኣእያ እዞም ቆልዑ ደስ ኣይበላን። ከይትቐድሐሎም እንትትከይድ ይላኽፍዋ እሞ ብጣዕሚ ፈርሐት። ምስ ጨነቓ ስዋ ከም ዝተወድአ ሒሳቦም ከፊሎም ንኽወጹ ነገረቶም። እንተ ንሶም ግና ስለ ዝተረድኦም ከም ዘሎን ንኽትህቦምን ከይሃበቶም ከይቀድሐትሎም ክፍሊት ከም ዘይኸፍልዋ ነገርዋ። ክፈሉ ኣይንኸፍልን ብዝብል እናተጨቓጨቑ እናሃለዉ ኣብ ስቕታ ዝነበረ ሓደ ትስእ ኢሉ ነቲ ሒሳብ ከፈሎ እሞ ሒዝዎም ወጸ። ንኦም ሰዲዱ ንባዕሉ ተመሊሱ ክሰቲ ጀመረ። ሰላም እውን ብጣዕሚ ፈሪሓ ስለ ዝነበረት፣ እቲ ወዲ ኸኣ ካብ ዝፈርሐቶ ነገር ስለ ዘድሐና ኣመና ደስታ ተሰምዓ። ተመሊሱ መጺኡ ኮፍ ምስ በለ ንኽትቀድሐሉ ነገራ እሞ ሰላም እውን ከኣ ኣምጺኣ ቀድሐትሉ። ተገሪሙ ንምንታይ ተወዲኡ ኢላ ከም ዝተዛረበት ሓተታ። ሰላም እውን ካሊእ ሰብ ስለ ዘይነበረ ሰኺሮም ገለ ከይገብርዋ ከም ዝፈርሐት ነገረቶ። እዚ ወዲ ኣሮን እዩ ዝበሃል ነይሩ። ሰላም ለባም ሰብ ኮይኑ ኣሮን ጸኒሕዋ። ኣሮን ምፍርሓ ግድን ከም ዝኾነን ግና በዚ ሕዚ ንበይና ንኸይትሰርሕ መኺሩ ወጺኡ ኸደ። ብድሕሪ እታ መዓልቲ ኣሮን መዓልቲ መዓልቲ እናኸደ ሓደ ክልተ ሰትዩ ምስ ሰላም ኣዕሊሉ ተጻዊቱ ይምለስ። ሰላም ብሰንኪ ሰብኣይ ኣዲኣ ምስ ወዲ ዝበሃል ቀሪባ ኣይትፈልጥን። ምቅራብ ገዲፍካ ወዲ ክትርኢ ከላ እዩ ደማ ዝፈልሓ ነይሩ። ንኣሮን ከመይ ኢላ ቀሪባቶ፣ እንታይ እዩ ፈትያቶ ዝብል ንባዕላ እውን ኣይትፈልጦን። ጥራሕ ግና ኣዕሩኽቱ ገዲፍካ ለባምን መስተውዓልን ሰብ እዩ ነይሩ። ኣሮን እውን ብዙሕ ነገር እዩ ዝመኽራ። ብኸምዚ ምስ ኣሮን ጽቡቕ ምሕዝነት ፈጢራ ኸኣ 12 ክፍሊ በጺሓ ፈተና ወሰደት። ግና ኸኣ ብሰንኪ ዝበጽሓ ዝነበረ በደል ንትምህርቲ ዝነበራ ኣረኣእያ ብጣዕሚ ትሑት። ናይዚ ሰበብ ከኣ ናይ 12 ክፍሊ ውጽኢት ክመጸላ ኣይከኣለን። ትምህርታ ምስ ወደቐት ብሓደ ግዘ እያ ተስፋ ቆሪጻ። ምኽንያቱ እውን ከኣ ትሰርሖ ስራሕ ስለ ዘይነበራ እዩ። ኣብ ኮሌጅ ዋላ ከይትመሃር ንኮሌጅ መምሀሪ ዝኸውን መን ይኸፍለላ ብጣዕሚ ጨነቓ። ኣሮን ናይ ሰላም ምጭንናቕ ምስ ረኣየ ኣቕሪቡ እንትሓታ ዝነበራ ናይ ሽዑ ጭንቀት ብግልጺ ነገረቶ። ኣሮን እውን ከኣ ባዕሉ እናኸፈለ ከም ዘምሕራ ነገራ እሞ ድሕሪ ብዙሕ ኣእሚንዋ ናብ ኮሌጅ ኣተወት። ትምህርቲ ውዒላ እንትትምለስ ኣሮን ተጸብዩ ናብ ገዝኣ የፋንዋ። ኣሮን ነዚ ኩሉ ዝገብር ዝነበረ ንጽድቂ ኢሉ ኣይነበረን። ንሰላም ካብ ልቡ እዩ ኣፍቂርዋ ነይሩ። እቲ ንዓኣ ናይ ትምህርቲ ክፍሊት ዝኸፍሎ ብዙሕ ደኺሙን ብዙሕ ርሂጹን እዩ ዘምጾ። ጻዕሩን ድኻሙን ግን ከንቱ ዝተረፈ ኣይመስልን። ሰላም ንዕኡ ዝኾነ ዓይነት ስምዒት ክስምዓ ጀመረ። ኣብ መንጎ እዚ ሰብኣይ ኣዲኣ ናብ ዝኾነ ዓዲ ንሓደ ዓመት ዝኣክል ብስራሕ ወጸ። ኣብዚ መንጎ ሰላም ዓብዪ ዕረፍትን ነጻነትን ተሰምዓ። ንሱ ምስ ከደ ኸኣ ብፍጹም ነጻነት ክትቀርቦ ጀመረት። ብግልጺ ከይተዘራረቡ፣ ርክቦም ብግልጺ ከይፈለጡ፣ ንሳ እውን ትምህርታ እናተምሃረት ትቕጽል እሞ፣ ሓደ መዓልቲ ካብ ትምህርቲ ወጺኣ ንገዛ እናኸደት፣ ኣሮን ኢዱ ኣብ ማእገራ ገይሩ ሓቒፍዋ እናዕለሉ ይኸዱ። ኣብ ደገ ኣፍ በሪ ገዝኣ ምስ በጽሑ ጠጠው በሉ እሞ፣ ሓደ ነገር ክነግራ ከም ዝደሊ ነጊሩ እናተጸበየት እንከላ፣ ካብዚ መጺኡ ከይተባህለ ሰብኣይ ኣዲኣ፣ "ኣንቲ በዓለገ" ኢሉ ብምጽራፍ ብኢዳ እናጎተተ ናብ ገዝኣ ኣተዋ። ኣብ ገዝኣ ኣትዩ ዝወቕዓ ውቅዒት ከቢድ እዩ ነይሩ። ሰብነት ብዘይላበስ መልክዑ ገይሩ ክሳብ ምኻድ ዝኣብያ ቀጥቂጥዋ። ብዝወቕዓ ውቅዒት ምኻድ ኣብይዋ ሰሙን ሙሉእ ኣብ ገዝኣ ደቀሰት። ናታ ዓብዪ ጭንቀት ዝነበረ ኣሮን ክነግረኪ እየ ዝበላ ነገር እንታይ እዩ ኢላ እያ እትሓስብ ነይራ። ኣቦኣ ኣብ ዘይኮነ ሰዓት ምምጽኡ ኣመና እናደዳ። ንሰብኣይ ኣዲኣ ክትርኢ እንተላ ምፍጣራ እያ ትረግም። ወላዲታ ምስኡ ዝተፋለጠትላ መዓልቲ ትረግማ። እቲ ንእሽተን ሓዋ ጎቢዙ እዩ። ካብ ኩሉ ንላዕሊ ኸኣ ንሰላም ኣመና እዩ ዝፈትዋ። ዋላ ንሳ እንተኾነት ኣቦኡ ዋላ እንተዘይፈተወቶ ናይ ኣዲኣ ደም ስለ ዘለዎ ንሳ እውን ንምንኣስ ሓዋ ትፈትዎ እያ። ናይ ኣቦኣ ናይ ገዛ ማእሰርቲ ዝጸንዓ ሰላም ሓደ መዓልቲ ክዳውንታ ጠቓሊላ ናብ ካሊእ ዓዲ ኸደት። ክትኸይድ ክዳውንታ ጠቓሊላ ናብ ካሊእ ዓዲ እንትትሓስብ ንማንም ኣይተዛረበትን። ኣብቲ ዝኸደቶ ዓዲ ቀልጢፋ ስራሕ ብዘይምርካባ ብጣዕሚ ጸጊምዋ። ገንዘብ እውን ብዙሕ ስለ ዘይነበራ መንቀሳቐሲ ዝበሃል ገንዘብ ሰኣነት። ኣብ መወዳእታ ግና ኣብ ሓደ ገዛ ብምግቢ ሰራሒት ኮይና ተቖጸረት። ምግባን መደቀሲኣን ምስኦም ጌራ ብወርሒ 3000 ቅርሺ ተቖጺራ ምስራሕ ጀመረት። ኣብ ናይ መወዳእታ ክፍሊታ ሞባይል ገዘአት እሞ ናብ ወላዲታ ደዊላ ደሓን ከም ዝኾነት፣ ጽቡቕ ትሰርሕ ከም ዘላ ንወላዲታ ነገረታ። እቶም ዘስርሕዋ ገዛ ብጣዕሚ ለባማት ሰባት እዮም ነይሮም። ብዛዕባ ኣዲኣ ኣብዚሓ ክትጭነቕ ምስ ሰምዑ ከይዳ ንኽትጥይቓ ፈቐዱላ። እንተ ንሳ ግና ዘሕለፈቶ ኩሉ ምስ ነገረቶም ካብ ልቢ ብምሕዛን ምስኦም ኮይና ገንዘብ ንኽትሰደሎም ዝተወሰነ ገንዘብ ሃብዋ። ሰላም እውን ኣመስጊና ነቲ ገንዘብ ናብ ወላዲታ ለኣኸት። ኣብቲ ገዛ እናሰርሐት ጽቡቕ ለውጢ እናምጸት ከኣ ዓመት ሓለፈ። ኣብዚ ኩሉ ግዜ ግን ኣብ መዘከሪ ደፍተራ ዘቐመጠታ ናይ ኣሮን ስልኪ ቁጽሪ ብተደጋጋሚ መዓልቲ መዓልቲ እያ ትድውል። ግና ኸኣ እቲ ስልኪ ኣይሰርሕን። ኣሮን ካብ ሰላም ተስፋ ምስ ሰኣነ ብስደት ገይሩ እዩ ናብ ካናዳ ኣትዩ ነይሩ። ኣብኡ ኸኣ ብጽቡቕ ደሞዝ እናተኸፈሎ ገንዘቡ ብስርዓት እናኣከበ 2 ዓመት ምስ ተቐመጠ ስድርኡ ክጥይቕ ኢሉ ናብ ዓዱ ተመለሰ እሞ እታ ስልኩ ሰረሐት። ሓደ ሰንበት ከም ኣመላ ሰላም ናብ ስልኩ ምስ ደወለት ሰረሐላ። ብታሕጓስ ደንገጸት። ኣሮን ነቲ ስልኪ ኣልዒሉ ሄሎ እንትብላ መሊሳ ድምጹ ምስ ሰምዐት ብንብዓት ምዝራብ ኣበያ። ኣሮን ብኽያታ ምስ ሰምዐ ልቡ ግዲ ነጊርዎ ሰላም ዲኺ ኢሉ ሓተታ። ንሳ እውን ክትረጋጋእ እናፈተነት ኣሮነይ እናበለት ኣዕለለት። ኣሮን የፍቅራ ብምንባሩ ድሕሪኣ ካሊእ ዓርኪ ክሕዝ ልቡ ኣይፈቐደሉን። ድምጻ ምስ ሰምዐ ግን ንሱ እውን እዩ በኽዩ። ዘለቶ ዓዲ ነገረቶ እሞ ኣብ ሓጺር መዓልቲ ከይዱ ረኸባ። ንሳ ዘሕለፈቶ ንሱ ዘሕለፎ ኩሉ ኣዕለሉ። ደጊሞም ብምርኻብ ሕጉሳት ኮኑ። ሰላም እቲ ክፈላለዩ እናሃለዉ ሓደ ነገር ክነግረኪ ዝበላ እንታይ ምዃኑ ሓተተቶ። ንሱ ኸኣ እናሰሓቐ ድፍር ኢሉ ከም ዘፍቅራ ገለጸላ። ንሳ እውን ግዘ ክትጽበ ስለ ዘይደለየት ፍቕራ ገለጸትሉ እሞ ንጊዜኡ ካብቲ ትሰርሖ ገዛ ኣውጺኡ ጽቡቕ ገዛ ተኻረየላ እሞ ገንዘብ ባዕሉ እናሃበ ጽቡቕ ክትነብር ጀመረት። ተመሊሱ ናብ ካናዳ ብምኻድ ከኣ ንኣኣ ፕሮሰስ ጀሚሩላ ንኽትከይድ ትጽበላ ተፈጸመ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ነዚ ዛንታ እንተ ደኣ ፈቲኹምዎ ላይክ ምግባር ኣይትሕመቑ። ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበጽሕ ስለ ዘየለ፣ ነዚ ዛንታ ላይክ፣ ሼር፣ ሳብስክራይብ እንዳገበርኩም ናብ ኩሉ ሰብ ንኽበጽሕ ግበርዎ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ፣ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ።